ካብ ሽወደን ተበጊሱ ኣብ ስዊዘርላንድ ዝተዛዘመ ጉዕዞ ብሽክለታ ንሓቂ፣ ፍትሒ፣ ሰላምን ኤርትራን ብኹሉ መዳዩ ዕዉት ምንባሩ ወደብቱን ተሳተፍቱን ገሊጾም ኣለዉ። ነዚ ብዝምልከት ኣርሴማ ኣስመሮም ዘዳለወቶ ጸብጻብ ኣሎ፣ ይስዕብ። ብምኽንያት ዝኽሪ መበል 13 ዓመት ናይ መወዳእታን ቀያድን ብይን ኮሚሽን ዶብ ኤርትራን ኢትዮጵያን ብ31 መጋቢት ካብ ሽወደን ዝተበገሰን ድሕሪ ክልተ ሰሙን ኣብ ከተማ ጀነቫ ዝተዛዘመን ጉዕዞ ብሽክለታ ንሓቂ፣ ፍትሒ፣ ሰላምን ኤርትራን ዝተበገሰሉ ሸቶ ከም ዝወቕዐ ወደብትን ተሳተፍትን ናይቲ መደብ ገሊጾም። ሽቱ ጽቡቕ ገይሩ ወቒዑ። ገና ከይተበገሰ ከሎ ዳርጋ ፍርቂ እቲ ዝዓበየ ሽቶ ናቱ እንታይ ነይሩ? ህዝብና ምንቅስቓስ እዩ ነይሩ። ምስ ኣለና ክብል ዕድል ክፈጥር እዩ ነይሩ። ህዝብና ከዓኒ ሬዲ ጸኒሑ ከም ኩሉ ግዜ እቲ ኣዌርነስ ፈጢሩ። እቲ ካልኣይ ናቱ ዝነበረ ኣብ ከባቢ ዘሎ ህዝቢ ንነዊሕ ዘደንቆርዎ ሓሶት ብዛዕባ ኣፍሪቃ፣ ሓሶት ብዛዕባ ኤርትራ እናነገሩ ከም ዘይፈልጥ፣ ከም ዘደንቆርዎ ብሓጺሩ ህዝቦም ከዓኒ እቲ ህዝቢ ኣብ ከተማ፣ ኣብቲ ዝበጽሖ ዝነበራ ከተማታት ከዓኒ ብዛዕባ ኤርትራ ክንሕብር ክኢልና ማለት እዩ። ብጽቡቕ ከኣ ተቐቢልዎ። ነቶም ኣብ ከተኦም ዝረኸብናዮም ሓለፍቲ ሜጀር ናይቲ ከተማታት ከዓኒ እዚ ጉዳይ እዚ ገሊጽናሎም ማለት እዩ። ኮፍ ኢሎም ከኣ ሰሚዖምና። ካብ እታ ዝዓበየት ዕላማ ዝነበረት ከኣ ነቲ ዩናይትድ ኔሽንስ ብጉዳይና ከም ዘይደቀስና ምንጋር እዩ ነይሩ። እዚ ከኣ ጽቡቕ ገይሩ በጺሑ ማለት እዩ። ስለዚ እቲ ዕላማ ብጣዕሚ ዕዉት ዕላማ ነይሩ። ካብ ወደብትን ተሳተፍትን ዶክተር ኤደን ታረቀ ንኤሪና ኣብ ዝሃበቶ ሓበሬታ፣ ቀንዲ ዕላማ ናይቲ ጉዕዞ ንቕሓት ምብራኽን ኣፍልጦ ምስፋሕን ከም ዝነበረ ብምጥቃስ፣ ኣብ ዝሓለፈ ልዕሊ 60 ዓመታት ኣብ ልዕሊ ህዝቢ ኤርትራ ንዝተፈጸመ ተደጋጋሚ በደል ኣብ ምቅላዕን ህዝቢ ኤርትራ ንመሰሉ ካብ ምቅላስ ኮፍ ከም ዘይብልን ሰፊሕ መረዳእታ ከም ዝፈጠረ ኣነጺራ። ዩናይትድ ኔሽንስ ስለ ዘይፈልጥዎ ኣይኮናን እቲ ደብዳበ ክንህቦም፣ ንህዝቢ ኤርትራ ኣቐዲሞም ምስ ኢትዮጵያ ክቖንዎ ከለዉ ዓመጽ ከም ዝነበረ ይፈልጡ እዮም። እዚ 30 ዓመት ክንዋጋእ ከለና ዝፈሰሰ ደም ዓመጽ ከም ዝነበረ ፈልጡ እዮም። ዋላ እዚ ሕጂ ዝካየድ ዘሎ ከማን ዓመጽ ከም ዝኾነ ፈልጡ እዮም። ዋላ እዚ ናይ ሳንክሽን ከማን ንዕኡ ዝኸውን ጭብጢ ክረኽቡ ከም ዘይከኣሉ ፈልጡ እዮም። እዚ ስርሖም እዩ፣ ፈልጥዎ እዮም ጽቡቕ ገይሩ። እቲ መልእኽትና ቀንዲ ዝነበረ ህዝቢ ኤርትራ ከም ዘይደቀሰ ምንጋር እዩ ነይሩ። በዚ ጉዳይ እዚ ከም ዘይንድቅስ ሕጂ ከማን እቲ መልእኽቲ ነይሩ። ስለዚ እቲ መልእኽቲ ኣነ በጺሑን ፈረቓን እየ ዝብል፣ ስለምንታይ ሪኦሞ እዮም። ክንዲ ዝኣክል ጉዕዞ ተጓዒዝካ ኣብ ዓዱ እቲ ዝግበር ዝነበረ ምንቅስቃሳት ናይቲ ሶሻል ሚድያ ኩሉ ስለ ዝረኣይዎ፣ ሕጂ ህዝቢ ኤርትራ ከም ዘይደቀሰ እቲ መልእኽቲ ጽቡቕ ገይሩ በጺሕዎም እዩ ማለት እዩ። ተሳተፍቲ ናይቲ ጉዕዞ ኣብ ከተማ ጀኔቫ ንዝርከብ ቤት ጽሕፈት ውድብ ሕቡራት ሃገራት ኣብ ዘቕረብዎ መዘክር፣ ባይቶ ጸጥታ ኣብ ትግባረ ናይቲ ብ13 ሚያዝያ 2002 ዝተዋህበ ናይ መወዳእታን ቀያድን ብይን ኮሚሽን ዶብ ኤርትራን ኢትዮጵያን ሓላፍነቱ ከልዕል፣ ዓማጺ ጎበጣ ልኡላዊ መሬት ኤርትራ ብኢትዮጵያ ከብቅዕ፣ ከምኡውን ኣብ ልዕሊ ኤርትራ ዝተስገደደ ዘይሕጋውን ዘይፍትሓውን እገዳታት ክለዓል ዝብል ትሕዝቶ ዝሓዘ እዩ ነይሩ። ጉዕዞ ብሽክለታ ንሓቂ፣ ሰላም፣ ፍትሕን ኤርትራን ብ31 መጋቢት ካብ ከተማ ዩቶበሪ ሽወደን ተበጊሱ፣ 10 ከተማታት ጀርመንን ሰለስተ ከተማታት ስዊዘርላንድን ቆሪጹ፣ ብ13 ሚያዝያ ጀነቫ ንኽኣቱ 1700 ኪሎ ሜተር ከም ዝሸፈነ ይፍለጥ። ኣብቲ ጉዕዞ ካብ ዝተፈላለያ ሃገራት ዝተዋጽኡ ልዕሊ 20 ዜጋታት ተሳቲፎም። ልምዓታዊ መደባት ንምድንፋዕ ብውህደት ህዝብን መንግስትን ዝተፈላለዩ ንጥፈታት እዩ ዝሰላሰል። ህዝቢ ብዛዕባ እዚ ምሉእ ኣፍልጦ ሃልይዎ ንዝያዳ ዕቤት ጻዕርታቱ ንኸሐይል ድማ ብዝተወደበ ኣገባብ ዑደት ይካየድ እዩ። ከም ኣካል ናይዚ፣ ዝተፈላለዩ ሓለፍቲ ዞባ ማእከል ኣብ ዞባ ጋሽ ባርካ ንዝተሰላሰለ ልምዓታዊ መደባት ንምዕዛብ ዑደት ኣካይዶም ኣለዉ። ንጸብጻብ ዮናታን የዕብዮ ሚካኤል ተኽላይ ከቕርቦ እዩ። ኣብ ዞባ ጋሽ ባርካ ዝሰላሰል ዘሎ ልምዓታውን ትሕተ ቅርጻውን ንጥፈታት መሰረት ብሩህ መጻኢ ኤርትራ ምዃኑ ኣብቲ ዞባ ዑደት ዘካየዱ ሓለፍቲ ጨናፍር ሚኒስትርታት ህግደፍ፣ ኣመሓደርቲ ንኡሳን ዞባታትን ምምሕዳራት ከባብን ከምኡውን ወከልቲ ሃገራውያን ማሕበራት ገሊጾም። ንሳቶም ካብ 15 ክሳብ 17 ሚያዝያ ኣብ ፋንኮ ጽሙእ፣ ገርሰት፣ ከርከበትን ሳዋን ዝካየድ ዘሎ መደባት ልምዓት ድሕሪ ምዕዛብን መብርሂ ድሕሪ ምስማዕን ንኤሪና ብዝሃብዎ ሓበሬታ፣ ፍናን ዘበርኽን ንጹር ስእሊ ዝህብን ኮይኑ ከም ዝረኸብዎ ኣረዲኦም። ሓላፊ ኮርፖሬሽን ጥሪትን ዘራእትን ኤርትራ ሜጀር ክብረኣብ ኣብርሃም ንዑደተኛታት ኣብ ዝሃቦ መብርሂ፣ ኣብ ከባቢታት ዲጋታት ፋንኮ ጽሙእ፣ ገርሰትን ከርከበትን ዝሰላሰል ዘሎ ገዚፍ ልምዓታውን ትሕተ ቅርጻውን መደብ መርኣያ ናይቲ ንርሑቕ ዝጠመተ ኣብ ምርግጋጽ ውሕስነት መግቢ ዘተኮረ ፖሊሲ መንግስቲ ኤርትራ ምዃኑ ኣነጺሩ። መንግስቲ ኣብቲ ከባቢ ብዝገበሮ ገዚፍ ወፍሪ ቀንዲ ማሕንቆ ኮይኑ ዝነበረ መመንጨዊ ሓይሊ ኤሌክትሪክ ተዋዲዱ እቲ ጸገም ከም እተቓለለ ዝጠቐሰ ሜጀር ክብረኣብ፣ ኣብ ከባቢታት ሳዋ፣ ኣፊምቦልን ኣቑርደትን ንዝሳለጥ ልምዓታዊ መደባት ዘገልግል ኣገልግሎት ኤሌክትሪሲቲ ኣብ መስርሕ ምውዳድ ከም ዝርከብ ኣረዲኡ። ድሮ ዝተፈላለየ ዓይነት ፍረታት፣ ኣሕምልትን ኣእካልን ይፈሪ ከም ዘሎ ጠቒሱ ድማ፣ ብዝካየድ ዘሎ ውሁድ ጻዕሪ እቲ ናይ ልምዓት መደብ እናሰፍሐ ይመጽእ ከም ዘሎ፣ ጎኒ ጎኑ ድማ ፋብሪካ ባናቶም፣ መፍረ ሳልሳ፣ ሓድሽ ትካል ጽርበት ሓጺንን ምድላው መግቢ እንስሳን ኣካል ናይቲ ዝካየድ ዘሎ ስራሕ ምዃኑ ብተወሳኺ ኣብሪሁ። ዑደተኛታት ኣብ ዝበጽሖ ቦታታት ንዝተገብረሎም ኣቀባብላን ዝተዋህቦም መብርህን ድሕሪ ምምስጋን፣ በብከባቢኡ ዝሰላሰል ዘሎ ልምዓታውን ትሕተ ቅርጻውን መደባት ንኽዕወት፣ ሕብረተሰብ ብሓፈሻ መንእሰያት ድማ ብፍላይ ተሳትፎኦም ከዕዝዙ ተላብዮም። ኣብ ንኡስ ዞባ ፎርቶ ሳዋ ኣመሓደርቲ 12 ምምሕዳራት ከባብን ኣብ ምርባሕ ኣግማል ዝነጥፉ ሓረስቶትን ዝተሳተፍዎ ፈደረሽን ቅድድም ኣግማል ንምምስራት ዝሕግዝ ዓውደ ዘተ ተቓኒዑ። ኣብቲ ኣብ ሓውሲ ከተማ ፎርቶ ሳዋ ዝተኻየደ ዓውደ ዘተ፣ ኣካየዲ ስራሕ ምምሕዳር ንኡስ ዞባ ፎርቶ ሳዋ ኣቶ ሱሌማን መሓመድ ዓሊ ኣብ ዘስምዖ ቃል፣ ኣብቲ ንኡስ ዞባ ኣብ ምርባሕ ኣግማል ዝነጥፉ ሓያሎ ሓረስቶት ከም ዘለዉን ቅድድም ኣግማል ፍቱው ያታዊ ስፖርት ከም ዝኾነን ጠቒሱ፣ ብደረጃ ፈደረሽን ቆይሙ ስሩዕነትን ቅጥዕን ዘለዎ ስፖርታዊ ንጥፈታት ንምክያድ ኣብ ዝግበር ጻዕሪ ምምሕዳር እቲ ንኡስ ዞባ ምትሕብባር ከም ዝገብር ገሊጹ። ኣብቲ ብምውህሃድ ጨናፍር ኮሚሽን ባህልን ስፖርትን ኣብ ዞባታት ጋሽ ባርካን ማእከልን ዝተኻየደ ዓውደ ዘተ፣ ኣባል ኮሚሽን ስፖርት ዞባ ማእከል ኣቶ ሳልሕ መሓሙድ ኣብ ዝሃቦ መግለጺ፣ ፈደረሽን ቅድድም ኣግማል ኣብ ሽዱሽተ ንኡሳን ዞባታት ጋሽ ባርካ ንምምስራት፣ ከምኡውን ነቲ ስፖርታዊ ንጥፈት ብምብርባር ውድድራት ንምስራዕ ይስርሓሉ ከም ዘሎ ብምሕባር፣ ኩሎም ዝምልከቶም ኣካላትን ህዝብን ነቲ መደብ ንኽዕወት ምትሕብባሮም ከዛይዱ ተማሕጺኑ። ብደረጃ ዞባታትን ንኡሳን ዞባታትን ስሩዕ ውድድራት ክካየድ ምዃኑ፣ ኣብ ኣህጉራዊ ውድድራት ንኤርትራ ወኪሎም ዝቀዳደሙ ንምምራጽ እውን መደብ ተታሒዙ ከም ዘሎ ዝሓበረ ኣቶ ሳልሕ፣ ግዱሳት ተወዳደርቲ ነቲ መደብ ፈሊጦም ክሳተፉ ጸዊዑ። ተሳተፍቲ ብወገኖም ነቲ መደብ ብዓቢ ተገዳስነት ከም ዝጥምትዎ ጠቒሶም፣ ስሞምን ስም ሃገሮምን ዘጸውዑ ተቐዳደምቲ ንምፍራይን ንምምዕባልን ኣብ ዝካየድ ጻዕሪ ኣበርክቶኦም ከዕዝዙ ኣረጋጊጾም። ተካእቲ ስፖርታውያን ብሓፈሻ፣ ተጻወትቲ ኩዕሶ እግሪ ድማ ብቐንዱ ንምፍራይ ብምውህሃድ ምምሕዳር ንኡስ ዞባ መንደፈራን ኮሚሽን ስፖርት ዞባን ልዕሊ 500 ቆልዑ ብምስልጣን ሓያል ጻዕሪ ይካየድ ከም ዘሎ ወኪል ኮሚሽን ስፖርት ኣብ ንኡስ ዞባ መንደፈራ መምህር ሓድሽ ገብረማርያም ሓቢሩ። መምህር ሓድሽ ኣብ ሓበሬትኡ፣ እዞም ካብ ሸሞንተ ኣብያተ ትምህርቲ ዝተዋጽኡ ካብ 8 ክሳብ 13 ዓመት ዝዕድሚኦም ኣብ ትሕቲ ምምሕዳር ንኡስ ዞባ መንደፈራ ዝእለዩ ዘለዉ ቆልዑ ድሕሪ ናይ ሓደ ዓመት ስልጠና ኣብ ምምሕዳር ከባቢኦም ናብ ዝርከባ ጋንታታት ተመዲቦም ብኮም ደረጃ እናተኣልዩ ንጥፈታቶም ክቕጽሉ ምዃኖም ኣፍሊጡ። ምምሕዳር ንኡስ ዞባ መንደፈራን ኮሚሽን ስፖርትን ተጻወትቲ ዕጥቅን ኳዓሳሱን ብምቕራብ ነቲ መደብ ንምዕዋት ኣበርክቶ ከም ዝገበሩ ዝሓበረ መምህር ሓድሽ፣ ወለዲ እውን ኩነታት ደቆም ብቐረባ እናተኸታተሉን እናተባብዑን ኣስተዋጽኦ ይገብሩ ምህላዎም ገሊጹ። ካብ ኣሰልጠንቲ መምህር ሳሙኤል ክፍለዝጊ ብወገኑ፣ መብዛሕትኦም ኣብ ምእላይቶም ቆልዑ ዝሳተፉ ዘለዉ ኣሰልጠንቲ ተመክሮ ዝጸንሖም ኣብ ርእሲ ምዃኖም፣ ናይ ግራስሩት ስልጠና እውን ዝቐሰሙ ስለ ዝኾኑ፣ ኣብ ምዕዋት መደብ ዓቢ ተራ ከም ዘለዎም ኣረዲኡ። ብዘይካዚ፣ ደቂ ኣንስትዮ ኣካል ናይቲ መደብ ኮይነን ይሳተፋ ምህላወን፣ ነቲ ደኺሙ ዝጸንሐ ጸወታታት ደቂ ኣንስትዮ ንምብርባር ከም ዝሕግዝ ዝጠቐሰ መምህር ሳሙኤል፣ ዘሎ ሕጽረታት መሳለጥያታት ክማላእ ኣዘኻኺሩ።